እዚ ዶክተር ደግነሽ ትነግረና ፀንሕት ብዛዕባ ናይ ግሊ ናይ ባዕልኻ እዩ ናትካ ዕዮ ድማ ናትካ ትሰርሖ እትገብሮ ድማ ብዛዕባ ማሕበራዊ ነገር ኣብ ቤተ ክርስቲያን ኣብ ሕብረተሰብ እዩ ናትካ ድማ ኤክስፐርቲዝ እስኪ እዚ ከመይ መራኸብካ እዚ ዶክተር ደግነሽ ትብሎ ዘላ እስኪ ቀጽል ምሳ ናይ ስጋ ጥዕና ናይ ኣእምሮ ጥዕና ናይ ሕብረት ጥዕና ናይ መንፈስ ጥዕና ክህሉ ይግባእ እዩ ከም ውልቀ ሰብ ግን እቲ ውልቀ ሰብ እቲ ዝረኽቦ ናይ ኣእምሮ ናይ ስጋን ናይ ማሕበራውን ናይ መንፈሳውን ምስ ካልእ ሰብ ክራኸብ ከም ዝኽእል ክረጋገጽ ኣለዎ አለበለዚያ ግን ክኸውን ደይክእል እዩ እምበኣር ጥዑይ ውልቀ ሰብ ጥዕና ዘለዎ ጥዑይ ሕብረት ንኽህልወና ይረድ እዩ ጥዑይ ውልቀ ሰብ እንድሕር ዘይብልና ጥዑይ ሕብረተሰብ ድማ ክህልወና ኣይኽእልን እዩ እንደገና ድማ ተገልበጥካዮ ጥዑይ ሕብረተሰብ እንድሕር ኣሊና ጥዑይ ቤተሰብ ግለሰብ ውልቀ ሰብ እውን ክረኽበና ክንረክብ ንኽእል ኢና ከምቲ አንተ ትብሎ ዝነበረት ተማጻጻእና እውን እኳ ካብ ስድራ ቤትና ዝረኸብናዮ ነገራት ጥዑይ እንድሕር ኮይኑ ጥዑይ ግለሰብ ክህልወና ዝኽእል ግን ኣብቲ ማሕበራዊ ክንኣትው እንተለና እቲ ማሕበራዊ ድማ ጥዑይ ክኸውን ዝግብኦ መገዲ ክህልዎ ኣለዎ ሕብረት እንታይ እያ ኣብ መጽሓፍ ቅዱስ እቲ ዘማሪ ከምዚ ይብል 133 እነሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይ ክንደይ ጥዑም እዩ ከምቲ ክቡር ዘይቲ ኣብ ርእሲ ኣብ ጨሕሚ ኣሮን ናብቲ ዘፈር ልብሱ ዝወርድ እዩ እግዚአብሔር ኣብኣ በረኸትን ህይወትን ንዘላለም ኣዚዙ እዩ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሕርሞን እዩ እንታይ ማለት እዩ ካብ ውልቅና ኣብ ማሕበር እንተኣተና ሰናይ ዝኸውን ኣብቲ ማሕበር ብዝኣተና ድማ እንደገና እግዚአብሔር በረኸት ይገብረላ እዩ ንሳ እንዳወሰኸት እያ ትኸይድ ግን ከመይ ጌርና እቲ ሕብረት ክፍለጥ ዝኽእል ወል ሰብኣይን ሰበይትን ይመራዓዖሞ ሕብረት ይህልዎ ደቂ ይውለዱ ማሕበር ይህሉ ጎረባብቲ ኣለዉ ማሕበር ይህሉ ከምኡ ድማኒ ኣብ ሓደ ጎረባብቲ ዘለዎ ጥራይ እንተይኮነ ሕብረተሰብ ጠቕላላ ሓቢሮም ይነብሩ ናይቲ ውልቀ ሰብ ኣብቲ ማሕበራዊ ጉዳይ ዝኣቱ ናይቲ ማሕበራዊ ድማኒ ድጋፍ ዝረኽበሉ መገዲ ጥዑይ እንድሕር ዘይኮይኑ ጥዑይ ዝኾነ ሰብ ኣይኮነን ዝኸውን ጥዕና ዘለዎ እውን ነቲ ሕብረተሰብ ኣይቕብልኒ ኣይህብኒ ሓንቶ ክትገልጽ ዘላ እቲ ብርጭቆ ትኽመልእ እንተሎ ጥዑይ ብርጭቆ እዩ ዘለዎ ክጎድል እንተሎ ግን እቲ ጥዑይ ዝኾነ ናይ ውልቀ ሰብ ይጎድል ኣሎ ማለት እዩ ነቲ ማሕበራዊ ድማ ይጎድለና ኣሎ ማለት እዩ ብውልቂ ንበይንና ንገብሮ ዝኣክል ኣይኮነን ህይወት ኣብ ምርኻብ እውን ዘሎ እንታይ እዩ ዝብል ዘሎ እዚ ዘማሪ ኣሕዋትን ሓቢሮም እንድሕር ሃልዮም ጥዑም እዩ ሰናይ እዩ ዝብል ዘሎ ዮሐንስ እውን ከምዚ ዝብል ኣሎ ህይወት ይብሎ ኣሕዋትን ሓቢሮም እንድሕር ዝነብሩ ኮይኖም ህይወት እዩ ይብሎ ናብቲ ህይወት እተው ብሎ ኢሉ ይሰብኽ ይነግረና እግዚአብሔር ድማ ኣብኡ በረኸት ኣሎ እታ በረኸት ክትጎድል ትኽእል እቶም ኣሕዋት ሓቢሮም እንተዘይኮይኖም እዩ ሰናይ ዘይምዃኑ ጥራይ እንተይኮነ ጥዑም ዘይምዃኑ ጥራይ እንተይኮነስ እንታይ ይኸውን ኣሎ እቲ በረኸት ይጎድል ኣሎ ማለት እዩ ኣሕዋት ሓቢሮም ክነብሩ እንተለዉ ግን እንታይ ይኸውን እግዚአብሔር ዝኣዘዞ ነገር ኣሎ በረኸት እዩ ሰባት ክበኣሱ እንተለዉ ክጋራጨው እንተለዉ እንድሕር ዘይተራኺቦም እቲ በረኸት ይጎድል ኣሎ ኣይረኽብዎን እዮም ስለዚ እቲ ሕብረት ጥዑም ክኸውን ይግባእ እዩ ማለት እዩ ኣድላይ ጥራይ እንተይኮነ ጥዑም ክኸውን ይግባእ እዩ ሰናይ ክኸውን ይግባእ እዩ እግዚአብሔር ድማ በረኸት ይውስኸሉ ኣብቲ ዘሎ ባእሲ ክርኢ እንተለኹ ደስ ኣይብለንን ክልተ ኣሕዋት ክጋጨው እንተለዉ
ደስ አይብልን ሰብኣይን ሰበይትን ጋጨው እንተለው ደስ አይብልን ኣነ ደስ ዘይብለኒ በአምላኽ ምሳሌ ስለተወለድኩ ንኣምላኽ ድማ ክሳዕ ክንደይ ደስ ከም ዘይብሎ ክሓስብ ይኽእል እየ ኣነ እንድሕር ደስ ዘይበለኒ ክቦ ዝግባእኒ ጽቡቕ በረኸት ነቶም ዝጋራጨው ንምሃብ ይቁጠብ እየ ኣይኸውንን ይብል እየ ኣምላኽ ከ እቲ ጽቡቕ ዝኾነ ነገራት መሃብ ከመይሉ ይሽገር ይኸውን ይብል ሓንሳ ስለዚ እቲ በረኸት ናይ ኣምላኽ ብውልቅና ንረኽቦ ኣብ ሕብረትና እውን ክንረኽቦ ንኽእል ኢና እንዳበዝሐ ድማ እዩ ዝኸይድ እንዳበዝሐ ይኸይድ ሕብረት ብዝምልከት ድማ እቲ ውልቀ ሰብ ክጅምሮ ክገብሮ ዝግባእ ካብ ሂወቱ ከምጾ ዝግባእ ነገር ንሕና እንድሕር ዘይተቐቢልና ወይ ንንዕቆ እንድሕር ኮይንና ወይ ድማ ዘይነኽብሮ እንድሕር ኮይንና ወይ ንርስዖ እንድሕር ኮይንና ይጎድለና እዩ ከምኡ ድማ ንሕና ክንህቦ ዝግባእና ከም ስርዓት ዘይንህብ እንድሕር ኮይንና ይጎድል እዩ ስለዚ እቲ ሕብረት ክበሃል ተሎ ምስቲ ዝወሃብ ኣገልግሎት እውን እዩ ተተሓሓዘ ንበይኑ ጥራይ ኣይኮነን ኣብዚ ጴጥሮስ ክሪኦ ዝደሊ ኣብቲ ሕብረት ዘለው ኣሓትን ኣሕዋትን እንታይ ዓይነት ኣነባብራ ክነብሩ ከም ዝግብኦም ይዛረብ እቲ ሕብረት ጥዑይ ክኸውን ከም ዝግባእ እንታይ እዩ ዝብል ኣብ ቀዳማይ ጴጥሮስ ምዕራፍ 3 ካብ ቁጽሪ 8 እስካብ 9 እዩ መወዳእትኡ ከዓ ኩላትኩም ሓደ ዝሓሳቦም ትደናገጹ ሕውነት ተፍቅሩ ለዋሓት ትሑታት ኩኑ ምረቓ ምእንቲ ክትወርሱ ነዚ ጽዋዓት ኢኹም እሞ መርቑ ደኣ እምበር እኩይ ኣብ ክንዲ እኩይ ወይ ጸርፊ ኣብ ክንዲ ጸርፊ ኣይትምለሱ ኣብቲ ሕብረት ክህሉ ዝግባእ ነገራት ንእሽተይ ኣብዚ ዘቕረቦ ኣሎ ጴጥሮስ ቀዳማይ ሓደ ዝሓሳብኩም ዝብል እዩ ከመይ ገይሩ ሓደ ሓሳብ ክህሉ ዝኽእል ኣብ ክልተ ሰብ ወል ሓደ ሓሳብ ክህሉ ዝኽእል እቲ ናይ ሓወይ ሓሳብ ናይ ሓፍተይ ሓሳብ ክሰምዑ እንድሕር ክኢለ እቲ ናተይ ሓሳቡ ክገልጽ እንድሕር ክኢለ እንድሕር ተዘራሪብና ንስማማዓሉ ሓደ ሓሳብ ክወፅእ ይኽእል እዩ እንድሕር ናይ ካልእ ኣይሰምዕን እየ ናተይ እውን ኣይህብን እየ እንድሕር ዝብል ኮይነ ግን እቲ ሓሳብ ሓደ ክኸውን ኣይኽእልን እዩ ክንመኻኸር ዝግባአና ሓደ ሓሳብ ምእንቲ ክህልወና እዩ ብናይ ክርስትና እንድሕር ከይድና ግን ሓሳብ ናይ ኣምላኽ ኣብ ልበይ እንድሕር ኣልዩ እቲ ሓሳብ ናይ ኣምላኽ ድማ ኣብ ልቢ ሓወይ እንድሕር ኣልዩ እቲ ሓሳብ ሓንቲ ሓሳብ እያ ትኸውን ስለዚ እቲ ሕብረት ስሙር ሕብረት ይኸውን ብጣዕሚ ብርቱዕ ሕብረት ይኸውን ስለዚ ሓደ መለክዒ ተሰማሚዕና ዲና ተዘራሪብና እቲ ሓሳብ መፂልና ዘሎ ካልኣይ ድማኒ መለክዒ ናይ ኣምላኽ ሓሳብ ድኹን ይኸውን እንድሕር ኮይኑ ኸ ንቕበሎ ዶ እቲ ናይ ኣምላኽ ሓሳብ ኢልና ክንሓስብ ይግባአና ስለዚ ሓደ ሓሳብ ክህልወና ይግባእ ይብል ካልኣይ ዝዳናገጹ ዝብል እዩ ዝዳናገጹ አንቶ ትዛረቦ ነይራ ብስምዒት ጥራይ እንተይኮነስ ብምግባር እውን ንዳናገጽ ይግባአና እዩ ኣነ ብዛዕባ ንሳ እውን ብዛዕባይ ኣነ ብዛዕባ ኣሕዋተይ እቶም ኣሕዋተይ እውን ብዛዕባይ ንዳናገጽ እንድሕር ኮይንና ንሓስብን ንገብር እንድሕር ኮይንና እቲ ሕብረት ዝሰመረ እዩ ዝኸውን ብዙሕ ግዜ እቲ ሳልሳይ ድማ እውነት ዘፍቅሩ ዝብል እዩ ብእውነት ዘፍቅሩን ሓደ ገይረ ክወስዶ ይኽእል እየ ግን እተፈላለየ እዩ እውነት ዘፍቅሩ እታ እውነት እንታይ ምዃና ክንፈልጥ ኣለና ብክርስትና ገልፂ እዩ ናይ ክርስቶስ ዝኾነ እውነት እዩ ዘሎ ብናይ ካልኣት ኣተሓሳስባ ግን ትሕቲ ክርስቶስ እቲ እውነት እንታይ ምዃኑ ክንስማማዓሉ ንኽእል መገዲ ክህሉ ኣለዎ ግን ፍቕሪ እንድሕር ኣልያ ንስማማዕ ኢና እታ እውነት ናይ እውነት ፍቕሪ እንድሕር ኮይኑ እውነት ነፍቅራ እንድሕር ድማ ኮይንና እቲ ሕብረትና ስሙር እዩ ዝኸውን ማለት እዩ
ሳልሳይ ድማ ንጴጥሮስ ዝብሎ ዘሎ ለውሓት ብጣዕሚ ዘድሊ ነገር ብዛዕባይ እንተይኮነስ ብዛዕባ ሓወይ ንዓይ እንተይኮነስ ንዕኡ ክሓስብ ዘኽእለኒ ልቢ እንድሕር ኣልዩ እቲ ለውሓት ይግለጽ እዩ ይመጽእ እዩ ስለዚ እቲ ናይ ለውሓት ካራክተር ንሰባት ክበጽሕ እንድሕር ዝግባእ ኮይኑ እንድሕር ዝበጽሕ እንድሕር ኮይኑ እቲ ሕብረት እንዳሰመረ እዩ ዝኸይድ እቲ ሓምሻይ ድማ ትሑታት ክንከውን እዩ ሓወይ ካባይ ይበልጽ እዩ ኣብ ሓወይ ዘሎ ጸጋ እንድሕር ጎዲሉኒ ይጎድለኒ እዩ ንሱ የድልየኒ እዩ ድብል ኣተሓሳስባ ክህሉ ዝኽእል ትሕትና እንድሕር ኣልዩ ኣነ እኳ ወሃብ እንተኾይነ ንሱ ተቐባሊ እንድሕር ኮይኑ እቲ ተቐባሊ ክቡር ምዃኑ ክርዳእኒ ይግባእ ብጣዕሚ እሱ ድማ ብጣዕሚ ኣድላይ እዩ ነቲ ሕብረት መብዛሕትኡ ግዜ እቲ ዘለና ብምሃብና ወይ እቲ ዘለና ብምርኣይና ንኾርዕ ብጣዕሚ ኢና ንኾርዕ እቲ ኹርዓት ድማ ነቲ ሕብረት የባላሹ እቲ ዘለና ከም ተቐበልና ካብ እግዚኣብሔር እንድሕር ሓሲብና ከም ክርስቲያን እንድሕር ሓሲብና እዮ እቲ ዘለና ድማኒ ተቐበልናዮ ምኽንያት ንሓውና ንኽንህብ ምዃኑ እንድሕር ተረዲእና ብብሓቂ ድማኒ ኩሉ ሻብ እንታይ ይኸውን ኣሎ ማለት እዩ ወሃብቲ ደኣ እምበር በቃቓታይ ንኸውን ወሃብቲ ጥራይና ንኸውን ተቐበልናዮ ስለ ዝኾነ እዚ ድማ ትሕትና ዘርኢ እዩ ጎይታ የሱስ እቲ ዝኾኖ ነገር እንታይ እዩ ትሕትና ስለ ዝነበሮ ሃበ እታ ህይወቱ እዩ ዝሃበ ንዓና ትሑት ስለ ዝነበረ ዝግብኣና እንተይኮነስ ዘይግብኣና እውን ክበና ኸኣለ ህይወቱ ታሻት ሸይቲ ድማ መረቕቲ ዝብል እዩ መረቕቲ ንኹን እግዚኣብሔር መራቒ እዩ ምስ እግዚኣብሔር ክንከውን ተለና ካልእ ነገር ኣይንደልን ኢና ኣብ ሉቃስ ምዕራፍ 6:28 ንኽፉእ ክፉእ ክንድምምላስ ጽቡቕ ክንመልስ ከም ዝግባኣና እዩ ዝነግረና ረገምቲ ክንከውን ኣይኮነን ዘድሊ ስለዚ እዚአን ሓደ ሓሳብ ምድንጋጽ እውነት ፍቕሪ ለውሓት ትሕትና መረቕቲ ዝብላ ንሕብረት ዘድልያ እየን እዚ ሕብረት ድማ ኣብ ዝኾነ ይኹን ኣብ ስድራ ቤት ክኸውን ይኽእል እዩ ኣብ ማሕበራዊ ኮሚቲ ክኸውን ይኽእል እዩ ኣብ ኣመራርሓ ክኸውን ይኽእል እዩ እንደገና ድማ ኣብ ዓዲ እውን ክኸውን ይኽእል እዩ እዚ ባህሪ እዚ እንድሕር ኣሊና ነንሕደና ንሱ ድማ እንድሕር ንለማመዶ እንድሕር ኮይና እቲ ሕብረት ጥዑይ ዝኾነ ሕብረት እዩ ዝኸውን ካልኣይ ሓንቲ ክፍሊ ድማ ሕጂ እውን ናይ ጴጥሮስ ጥራይ ከትኩር ደልየ ዘለኹ ብዛዕባ ኣመራርሓ ብዙሕ ክንመሃር ንኽእል ኢና ካብ ሶሻል ሳይንስ ሕጂ ክሪኦ ዝደሊ ዘለኹ ግን ነቶም መራሕቲ ዝመኸሮም ምኽሪ እዩ ምዕራፍ 5 ቁጥሪ 1-4 ዘለያ እምበኣርሲ ነቶም ኣብ ማእከልኩም ዘለው ሽማግለታት ኣነ መሸማግልቶም ብስቓይ ክርስቶስ ድማ መስካሪ ኣብዛ ዳሓር ትግለጽ ዘለዋ ክብር እውን ተማቓሊ እየ እሞ እምዕዶም ኣለኹ ነቲ ምሳኻትኩም ዘሎ መጓሰ ኣምላኽ ጓሲይዎ ብፍታው ከም ፍቓድ ኣምላኽ እምበር ብግዲ ኣይኹን ብታሕጓስ እምበር ምእንቲ ከንቱ ርብሓ ኣይኹን ነቲ መጓሰይ ኣርኣያ እናኾንኩም እምበር ኣብተን ማሕበራት ከም ጎይተት ኣይትኹኑ እቲ ሓለቓ ጓሶት ምስ ተገለጸ ድማ ዘይጽምሉ ኣኽሊል ክብሪ ክትቕበሉ ኢኹም እቲ ሓደ ኣተሓሳስባ ዘሎ እንታይ እዩ እዚኦም ሽማግሌታት እዮም እሱ እውን ሽማግለ ኣነ ብስቓይ ኣምላኽ ንዕኡ ንኽኽተል ይግበር ትኽመጽእ ዘሎ ድማ በረኸት ንኽቕበል ይርዳእ ኣለኒ ግን ነቶም ሽማግሌታት ድማ ይመኽሮም ኣለኹም ይዕዶም ኣለኹም ይብሎ እንዳበለ እዩ ዝዛረብ ዘሎ እቲ ማዕዳ
كنرئي انتلنا نتوم شماغليتات يزبل ግን ኣነ ድማ ክወስደ ይኽእል እየ እቶም ሽማግሌታት ጥራይ እንተይኮኑ እቶም ተጓሰዩ ሰባት እውን ከም ደቀ መዝሙር ክገብርዎ ዝግባእ ከም ዝኾነ ይርኢ ንሳቶም ዝቕበልዎ ጥራይ እንተይኮነ ክብዎ ዝግባእ እውን ምዃኑ እዩ ዝርዳእኒ እቲ ጴጥሮስ እዚ ክዛረብ ተሎ ኣመራርሓ እንታይ ምዃና ይነግረና ኣሎ ብፍታው ክኸውን ኣለዎ እምበር ብግዲ ክኸውን የብሉን እዩ መብዛሕትኡ ግዜ ብግዲ ኢና ንገብሮ ብሕልፊ ከም ክርስቲያን ግን ከምዚ መሰለ ኣይፍቀድን እዩ ኣየድልን እዩ ዝብል ኣብ ማሕበር እውን ክንከውን ተለና ከምኡ ክኸውን የብሉን ፈፂሙ ሰባት ብፍታው ዳ ክንመርሖም ይግባአና እምበር ብግዲ ክኸውን የብሉን እንክዕ ናይ ኣምላኽ ዘለዎም ክቡራት ዝኾኑ እግዚኣብሔር ዝፈቶም ከም ክርስቲያን ድማ ክንሓስብ ተለና እንደገና ድማ ወዱ ዝሃቦም ክስቀል ፍቓዱ ዝኾነ ክቡር ዝኾኑ ሰባት ብግዲ ንሕና እንደልዮ ክገብሩ ኣይግባአናን እዩ ንሱ ትኽክል ኣይኮነን እዩ ዝብል ኣሎ ነዞም ሽማግሌታት እዮም ንቤተ ክርስቲያን እዩ ዝብል ዘሎ ግን ካብ ቤተ ክርስቲያን ናብ ሕብረት እውን ክንወስዶ ንኽእል ኢና ብታሕጓስ ደኣ እምበር ምእንቲ ከንቱ ረብሓ ክኸውን የብሉን ሸቐጥ ክኸውን የብሉን ብሓፂሩ እንታይ ክረክብ እየ እንተይኮነስ ተሓጒስና ንገብሮ ክኸውን ኣለዎ እዩ ዝብል ዘሎ ኦፍኮርስ እንድሕር እዚ ሰብ እዚ ንሓስቦ ኮይንና ብናይ ክርስትና ተሓሳስባ ፅውዒት እዩ ውህብቶ እዩ እንደገና ድማ ክንገብሮ ዝግባአና ዲዩቲ እውን ኣሎ እቲ ሳልሳይ ድማ እንታይ እዩ ዝብል ዘሎ ኖ መርኣያ ምዃን እዩ ጎይታይ ክመርሕ እንተሎ ግበሩ ጥራይ እንተይኮነስ እንዳገበረ እዩ ዘርአየ ትሑታት ኩኑ እንተይኮነስ ትሑት ኮይኑ እዩ ኣምሕሩ ጥራይ እንተይኮነስ እንዳምሃረ እዩ ዝመርሕ ዝነበረ ኣርኣያ እንዳኾነ እዩ ስለዚ ኣርኣያ እንዳኾንና ናርኣያ ንምዃን ድማ ምስቶም ሰባት ኢና ክንነብር ዘለና ሕብረት ክንከብር ዘለና ተፈሊና ክኸውን ኣይግባአን እዩ ኣብቲ ሕጂ ዘንበብናዮም መጨረሻ ጴጥሮስ እንታይ ድበለ ኣይ ናብ ኣምላኽ ቀሪበ ክቕበሎ ዝግባአኒ ክብሪ ክቕበል ከም ዝደሊ ከም ተፀዋዕኹ ጥራይ እንተይኮነ ንሳቶም እውን ኣብ ኣምላኽ ቀሪቦም ኣኽሊል ከም ዝረኽቡ ክሰርሑ ይግብኦም እዩ ኢሉ እዩ ዝዛረብ ዘሎ ካብኡ ኣብቲ መጨረሻ እንታይ ብል ሓደ ሓለቓ ኣለና ክንጓሲ እንተለና ኣብቲ ሓለቓና ድማ ክንቀርብ ኢና ይብል እንድሕር ሓለቓ ከም ዘሎ ዘይነሓስብ ኮይንና ብሓለቓና ድማ ከም ንጥየቕ እንድሕር ዘይንፈልጥ ኮይንና እቲ ንገብሮ ነገራት ትኽክል ኣይኸውንን እዩ ስለዚ ሓለቓ ኣለና ይብል ከም ክርስቲያን መራሒ ጥራይ ንኽንቅልቦም ንኽንመርሖም እንተይኮነ ጠያቒ ከም ዘለና ኣምላኽ ክንሓስብ ይግባአና እዩ ዝብል ዘሎ ኣብዚ ሰሙን እዚ ነፅንዖ ዘለና ቀዳማይ ጢሞቴዎስ እዩ ምስ ደግነሽ እንታይ እያ ትብል ሓዲና ክንነብር ብሰላም ክንነብር ክንሰርሖ ዝግባአና ድማ ብስርዓት ንክንሰርሕ ክንክእል እዞም ንጽልየሎም ነገስታትን መኳንንትን ነዚኦም ዘለው ዝብለት ተሓሳስባ እዩ ንምንታይ ኢና ንጽሊ ንምንታይ ኢና ንሓስቦም ነቶም መኳንንትን ነቶም ነገስታትን ክብል ተለኹ ብዛዕባ እቲ ሰብ እዩ እቶም ሰብ እንታይ ክኾኑ ሰኺኖም ረዚኖም ቀሲሎም ብሰላም ክሰርሕዎ ዝግባእ ንክሰርሑ ምእንቲ ክኽእል እዩ እንደገና ድማ ሰብ ክድሕን ክኽእል እዩ ብሓደ ገጽ መንፈሳዊ መልእኽቲ ስለ ዘሎ እቲ መንፈሳዊ መልእኽቲ ንኽበፅእ ሰባት ክድሕኑ ዝደሊ ኣምላኽ እዩ ብኻልእ ገጽ ድማኒ ሰባት ሓቢሮም ክነብሩ እንተለዉ ብሰላም ረዚኖም ሰኺኖም ክነብሩ ምእንቲ ክኽእሉ እዮም እቶም መኳንንትን ነገስታትን ክህልው ዝኽእሉ ሓደ መንግስቲ ኣነ ዝልክዖ እግዚኣብሔር ኣተሓሳስባ እንድሕር ወሲደዮ እቲ ፍቓድ ኣምላኽ ናይ ሰብ ምድሓኒ እሞ ብእውነት
ዝፎቶ እግዚአብሔር ድማ ዝፎቶ እዚ ስለ ዝኾነ ይድሕን ደሎ ንምድሓን ምክንያት ዶ ይኸውን ኣሎ እቲ መንግስቲ ይብል እንድሕር ዘይኮይኑ ክጽልይ ኣለኒ እዞም ናብኡ ኣተሓሳስባ ንኽኣትዉ እቲ ስርዓት እቲ ህጊ ናብኡ ንኸመልስዎ ሰብ ብሰላም ዶ ይነብር ኣሎ ወይስ ኣይነብርን ዘሎ ሰኺኑ ዶ ይነብር ኣሎ ረዚኑ ዶ ይነብር ኣሎ ነዚኦም ቶም መገስታትን መኳንንትን ደለው ነው ኣይነብሩን ደለው ነዚ እቲ ጸሎት ዘድሊ ዞም መኳንንትን ነገስታትን ነዚ ዓላማ ማብዚ ኮይኖም ዘለው ክብል ዝረዳኒ እዚ ጢሞቴዎስ ዛረቦ ብዛዕባ ጸሎት ክንዛረብ እንተለና ክንኩሪ እንተለና ብዛዕባ መንግስቲ ንኹሪ እሞ ንረግሞም ብሓቂ ድማ ትምርጋም ስምዒትና እዩ ዝገልጸልና ዘሎ ከም ዘይሰኸና ከም ዝጓሃይና እዩ ዝዛረብ ዘሎ ግን ክንዲ ምጓሃይን ክንዲ ምንጽርጻርን እንታይ ክገብር ኣለና ናብ ኣምላኽ ኣቕሪብና ክንጽልይ ይግባአና ተኾይኑልና ድማ ነዞም መንግስታትን መኳንንትን ክንህቦ ዝግባእ ናይ እግዚአብሔር ቃል እንድሕር ኣልዩ ንስኻትኩም እኮ ዘለኹም ሰላም ንኽህሉ ሰብ بسلام خنبر الحبرت تعوي نخوني እንደገና ድማኔ ትጥዕና ሙሉእ ክኸውን ዝኽእል መንፈስ ቅዱስ ነፍሳት ከድሑን እንድሕር ክኢሉ እዩ ፍቓድ ኣምላኽ እዚ ኢልካ ምዝራብ ነቶም ነገስታትን መካንንትን ድማ የድሊ ወይ ብግልፂ ብፍቕሪ ንዓቶም ምዝራብ ተዘይኮነ ድማ ናብ ኣምላኽ ምቕራብ የድሊ ጸልዩ ይብለና ይዝብለካ ደለኹ አለመግባባት በራሱ መጥፎ አይደለም ምክንያቱም አንዳንድ ጊዜ ሳንግባባ ስንቀር እንማራለን ችግር ሲፈጠር ግን እኔና እሱ መካከል ለምሳሌ ችግር ሲፈጠር ሰውየው አይደለም ችግሩ ነገሩን ነው መናገር ያለብኝ እንደዚህ ብዬ አላደረክም ስለዚህ የቸገረኝ እሱ ነው ብዬ ነገሩን ትራንስፓረንት መሆን አለብን በግልጽ ለምን እንደከፋን መናገር አለብን ሳንረግመው ሰውየው ከሰውየው መለየት አለብን ችግሩን አንደኛ እሱ ነው ሁለተኛ ነገር ለመማርም ኦሬዲ ያሳዘነኝ ወይ ምን ያሳዘንኩት ነገር ደግሜ እንዳላደርግ ይረዳኛል ኮንፍሊክት ጦርነቱ ምንድነው ቢባል አንድ ጊዜ ያደረግነው ነገር ደጋግመን እንዳናረግ ይረዳናል መቼም ሆፕፉሊ አንዴ ተምረናልና አንደግመው አንዱ እሱ ነው ሁለተኛው ግን ሰው የራሱን ድርሻ ማወቅ አለበት በአለመግባባት ጊዜ አሁን ለምሳሌ ባልና ሚስት አለው አይደለ ይሄ በመካከል ሪሌሽንሺፑ ነው ሶስተኛ ኤንቲቲ አለ ማለት ነው በሪሌሽንሺፕ ውስጥ ባልና ሚስት ሪሌሽንሺፕ የሚባል ነገር ማሬጅ የሚባል ነገር ይሄ ቆንጆ ነገር በመካከላቸው አለ the I defect የኔ ዲፌክት the we defect ይፈጥራል እኔ ጸባይ ካልተመቸው አይመቸንም ማለት ነውና ይሄ ቆንጆ የሆነ ትዳር በመካከል ይሰቃያል ማለት ነው ቅድም እንደተናገርኩት በዚህ በኩል ያለው ወንድ ቢሆን በዚህ ሴት ብትሆን ሁለቱ ሰዎች የተለያየ ኒድ አላቸው አየ እኔም ኒድ አለኝ እሱም የሚያስፈልገው ነገር አለው በራሱ የሱም ነገር ሊሳካ ይገባል የኔም ሊሳካ ይገባል ይሄ ነገር ቆንጆ ሆኖ እንዲቀጥል ገብቷል ሶስተኛ ማሬጅ የሚባል ሪሌሽንሺፕ የሚባል ቆንጆ ነገር አለ ስለዚህ ይሄ ነገር መጣውለቅ ሲጀመር እኔ ያደረኩት ነገር ይሄ እንዲጠወልቅ ምንድነው ያረኩት ብዬ ድርሻዬ መጠየቅ አለብኝ እኔ እሱም መጠየቅ አለበት ይሄ ነው ኮንፍሊክት ሪዞልቭ የሚያደርግ ሰው ኃላፊነት ለመውሰድ ሳይፈራ ሲቀር ትሁት ሲሆን ትራስት ሲያደርግ ጓደኛው ፓርትነሩን ወይም ማንኛውም በፍሬንድሺፕም ቢሆን በቃ I will be honest with you I messed up
ይሄ ነገር እንዲኮሳቆል በዛሬ ቀን ያደረኩት እኔ ነኝ ሶሪ ሲል ቅድም የተናገርኩት ራስን በዛ ሰው ቦታ አስቀምጦ ግሬስ መስጠት ክርስቶስ ይቅር ያለን ሰው ስለሆን በመካከላችን ማሬጅ የሚሆን ፍሬንድሺፕ የሚሆን ይሄ ቆንጆ ነገር ያበበ ወደ ክርስቶስ ሙላት እንዲደርስ ኮንፍሊክቱን የፈጠርኩ እኔ ነኝ ብሎ ይቅርታ መጠየቅ በጣም አስፈላጊ ነገር ነው የሚመስለኝ ነኝ ሕጂ ደግነሽ ዝበለቶ እቲ ናይ ኮንፍሊክት መልዓሊ ሓዳር ኣብ ማእኸልና ዘሎ እዩ እዛ ኣበባ ከም ሓዳር ንውሰዶ እሞ እቲ ሓዳር ከመይ ከም ትመስል እንዳረአና እንድሕር ትባላሾ ኮይና ኣነ ድየ ወይስ ንሱ ድዩ ኢልና ክንሪኢ ኣለና ክንፍትሽ ኣለና ኣነ እንድሕር ኮይነ ተጣሒሰ ክእርሞ ዝግብኣኒ ይእርም ንሳ እንድሕር ኮይና ድማ ተጣሒሳ ክትእርሞ ዝግባእ ንኽትእርም ኢቲ ሓሳብ ዘሎ ስለዚ ኣነ ድማ እንታይ ይውስኸሉ መስለካ ተዓንቶ ክንዛረብ እንተለና ዓላማና እንታይ እዩ ፍቓድና እንታይ እዩ ሓልዮትና እንታይ እዩ ሓዳር ድዩ እወ ብዛዕባ እቲ ሓዳር ዘለና ተሓሳስባኸ ንስማማዓሉ መገዲ ደሎ ንጋራጨወሉ ዶ መገዲ ኣሎ ቅድም ኢልና እቲ ሓዳር ኣብዚ ኣቐሚጥና ኣለና ናተ እያውን ይብል ናታ እያውን ይብል ክርስቲያን ምዃንና ግን ይጠቕመና እዩ ንምንታይ እንተበልካኒ እቲ ሓዳር ናይ ኣምላኽ እዩ ኢልና ስለ ንቕበል ነቲ ሓዳር ንኽንብል ጥራይ እንተይኮነ እቲ ሓዳር ዝፈጠረ ኣምላኽ እውን ስለ ንሓስብ ሓደ ንኸውን ኣለና ማለት እዩ ስለዚ ግርጭት ካበይ ይመጽእ ዝብል ኣተሓሳስባ ክሓስብ ተለኹ ካብ ዓላማኻ ምስሓት ወይ ዘይምርዳእ ዘይምስምዕማዕ በቲ ዓላማኻ ዝብል እዩ ሓዳር ክኸውን ይኽእል እዩ ኣብ መሓደራ ዓላማ ዝገበርካዮ ኣብ ስራሕ ክተውዕሎ ትኽእል ነገራት ክኸውን ይኽእል እዩ እዚ ክንሰርሕ ኢና ኢልና ዝወሰናዮ ነገራት ክኸውን ይኽእል እዩ ንሱ ግልጽ እንድሕር ኮይኑ ኣብቲ ሕብረተሰብ ግልጽ እንድሕር ዘይኮይኑ ኣብቲ ቤተሰብ ግልጽ እንድሕር ኮይኑ ኣብ ዓዲ እቲ ሰብ ክጋራጨው ግዲ ይኸውን ግልጽ ምዃኑ ጥራይ እንተይኮነ ክስማማዓሉ ድማ ይግባእ እዩ ኩሉ ደይስማማዓሉ ኣይስማማዓሉን ካልእ ነገር እዩ ግን ክንስማማዓሉን ከይንስማማዓሉን ክንፈልጦ ዝግባአና ክንፈልጦ ይግባአና እዩ ኣብኡ ክንጋራጨው ንኽእል ኢና ስለዚ ኣብቲ ዓላማና እንታይ እያ ትብል ተሕቶ ንሳ ክትምለስ ኣለዋ ሓዳር ድዩ ደቅና ምዕባይ ድዩ ሓቢርና ምስራሕ ድዩ ንሰርሖ ነገር ሓደ ፕሮዳክሽን ነውፆ ዝግባእ ነገር ድዩ ዓዲ ምምራሕ ድዩ ኮሚኒቲ ምምራሕ ድዩ እንታይ እዩ ብኡ ግን ንስማማዕ ዲና ይንስማማዕን ኣብኡ ሓሳብ ተዘይተለዋዊጥካ ትግርጭት ክፍታሕ ይኽእልን እዩ ግርጭት ምህላው እውን ኣይትፈልጥን ኢኻ ስቕበል እንድሕር ትብል ኮይንካ ትግርጭት ስቕ ተብሎ ኣለኻ እምበር ኣይፍታሕን እዩ እዞብትኒ ስለዚ ሓደ ዓላማ እዩ ዝብል ኣተሓሳስባ እዩ ዘሎ ካልኣይ ድማኒ ናተይ ናትካ ዝብል ምፍታው ኣሎ እቲ ናተይሲ ናትካ እዩ ጥራይ እንተይኮነ እቲ ናትካ ክቡር እዩ እቲ ናትካ ዕቡእ እዩ ይግደሽ እየ ብዛዕባይ ጥራይ እንተይኮነስ ብዛዕባኻ እንድሕር ትብል ኮይንካ ግርጭት ኣይህልውን እዩ ሪሶርስ ኣላ ሓንቲ ሪሶርስ እታ ሪሶርስ ንሳ ኣብ ክልተና ክንማቐለ ንኽእለሉ መገዲ እንድሕር ኣልዩ እቲ ግርጭት ኣይህልውን እቲ ሪሶርስ ንዕኡ እውን ይግባእ እዩ ንዓይ እውን ስጉምቲ ንዓይ እውን ይግባአኒ እዩ ድብል ኣተሓሳስባ እንድሕር ኣልዩ እቲ ሪሶርስ ናይ ኮንፍሊክት ምክንያት ኣይኸውንን እዩ እቲ ሪሶርስ መጥቀሚ ይኸውን ናይቲ ሕብረት መዕበይ እውን ይኸውን ግን መዕበይ ንክኸውን ዝኽእል እንድሕር ብዛዕባ እቲ ሓወይ እቲ ሓፍተይ እታ ሰበይተይ እቲ ወደይ እቲ ጎረቤተይ እቲ መናብርተይ
ዝሓስብ እንድሕር ኮይነ ግርጭት ግን ክህሉ ይኽእል እዩ ንምንታይ እንተበልካኒ ሪሶርስ ክንካፈል ይግባአና እዩ ዓላማና ጥራይ እንተይኮነት ሪሶርስ ሳልሳይ ናይ ግርጭት ድማ መልዓል ክኸውን ዝኽእል ቱ መገዲ እዩ ተሰራርሓ ኣብቲ ክንበፅሖ ንግባአና ነገራትስ ተበላ ንስኻ ዝረኣየካ በዚ መገዲ እዩ ብምስራቅ እዩ ኣነ ዝረኣየኒ ድማ ብምዕራብ እዩ ተዓላማና ግን ግልጽ እንድሕር ኮይኑ እታ ሪሶርስ ድማ ናይ ክልታህና ሪሶርስ እንድሕር ኮይንና ክልቲአን ሓቢረን ዝኸዳሉ መገዲ በዚ እውን ይምፃእ ኣብዚ ጥራይ የብፅሐና ኢልና ክንዘራረብ እንተለና ግልጽ እንድሕር ኮይንና እቲ ኮንፍሊክት እትና ኣሰራርሓ ኮንፍሊክት ሪዞልቭ ዝግበረሉ መገዲ ክህሉ ይኽእል እዩ ስለዚ ሕጂ እዚኣተን ዘለዓልናየን ዓላማ ናይ ባዕሉ ዝኸኣለ ነገር እዩ ሪሶርስ ትጥቀመሉ መገዲ እዚኣተን መብዛሕትኡ ግዜ ዘጋራጭዋ እየን ዝኾና ንሰለስቲአን ግን ኣብቲ ትደልዮ ሕብረት ሓቢርካ ከተምፅኦ ትኽእል ክፍታሕ ዝኽእል መገዲ እዩ ናይ ኩላና ዓላማ እዩ ንኩላና ዝጠቅም ዝኣክልን ሪሶርስ እዩ ናብቲ ንሓስቦ ከብፅሐና እስካብ ከኣለስ ንስኻ ዝሓሰብካዮ እውን የዋፅእ ኢለ ክኽተለካ ይግባአኒ ቅድም የተናገርኩት ይሄ ክርስቶስ ኢየሱስን ማዕከላዊ ያደረገ የግል ሕይወት በተለይ ለኮንፍሊክት ሬዞሉሽን እጅግ በጣም አስፈላጊ ነው ከጌታ ጋር ያለን በግል ማለት እንደገና ደግሞ ባልና ሚስት ቤተሰብ በቤት ውስጥ ያላቸው የኢየሱስ ክርስቶስ መሰዊያ የጸሎት ስፍራ ለግንኙነት በጣም ይጠቅማል ማታ ሲገናኙ ተኮራርፎ አብሮ መጽሐፍ ቅዱስ ማንበብ አይችሉም የግድ መነጋገር አለባቸው እሱ ራሱ መፍትሄ ይሆንላቸዋል ስለዚህ ያንን ቦታ መፍጠር ያስፈልጋል አይኖ በጣም አስቸጋሪ ነው አሜሪካ ነገር በተለይ ልጆች ባሉበት ነገር ግን 5 ደቂቃም እንኳን ብትሆን እጅ ተያይዘው ያንንም ተናግሬ ነበር ያቺን ነገር በቃ ያቺን ቤት ውስጥ እንደምንም ፋይት አርጋችሁ 5 ደቂቃም ብትሆን ለጌታ ስፍራ መሰጠት አለበት ቤት ውስጥ እንሰራለን 8 ሰዓት 9 ሰዓት ልጆችም ይማራሉ ዙም ላይ ምናምን ነገር ግን እንደ ቤተሰብ ለክርስቶስ ኢየሱስ ቦታ መሰጠት አለበት ተጣልታችሁ አትደሩ ያ ቦታ ለእናንተ ይጠቅማል ለመንግስት ሰማያት ብቻ እኮ አይደለም ለዚህ ለምድር ይጠቅማል ቁጭ ብላችሁ በቃ መጽሐፍ ቅዱስ ለማንበብ ጊዜ ባይኖራችሁ በቃልም የምታስታውሰው ጥቅስ አለ አንተስ ተባብላችሁ ጥቅሷን እንኳን ብላችሁ በቃ እግዚአብሔር ሆይ ብላችሁ ስትተኙ ተጣልታችሁ አታረጉም ያንን አስታራቂ ነው ቃሉ ክርስቶስ አስታራቂ ነው በቃ ያለን ፕሪቪሌጅ እኮ ይሄ ነው ከሌሎቹ የምንለይበት አይደለ ስለዚህ የግል ሕይወት ግን ከቤተሰብ ጋርም ያቺ የዋና ኮንፍሊክት መፍቻ ናት ኑ እንጸልይ የተጎዳም ሰው ቢኖር ብስጭት ይያላችሁ እናንተ ረኑ እንጸልይ እስቲ ብትሉ በቃ ጌታ ደግሞ ያከብራል ያቺን ደቂቃ he will show up መስመሩ አያዝም የደወሉላቸው ደንበኛ አሁን ጥሪ አይቀበሉም የሚል የለም በአንድ ጊዜ ሃሎ ሰማያት ይከፈታሉ አሜን አልተዘጋ زحج زبلتا عباي حساب تايو نصلي كصللنا ولا نشتي دقتونسي تبايسكا خاب تحضر تصليخا نتصلوت كندي كفتح كم زخل حيل لو اب صلوت يو اتي ارستا حجك حجي كاب زبلنايو ازي اس انت دبلا اتبلوا ازي اس كيبلكو حلف عيد انت تبلوا ነገር انت ያለው ተዋደዱ ተፋቀሩ እስከ ኢየሱስ ክርስቶስ መምጣት ድረስ በቃ በርቱ ጊዜው ክፉ ነው ግን ከናንተ ጋራ ነኝ that is the promise ምንም ብንሰማ እኛ አንሰማ እኛ እሱ ያለንን ነው የምንሰማ እስከ መጨረሻ ከናንተ ጋራ ነኝ መከራ አለ አዎ ግን ከናንተ ጋራ ነኝ በዛም ብንሰማ ጌታ ከኛ ጋራ ነው አማኑኤል ነው እሱ እንበል በቃ ከእስከ በመሐከል ያለውን ሁሉ እሱ ያውቃል ሰሬንደር አርገናል ታድለናል ጌታ ማወቃችን በእውነት በጣም እናንተ ታድለናል
That's all I can say. እግዚአብሔር ይመስገን ከማኹም ዓይነት ኣሕዋት ስለዝሃበኒ ንኣምላኽ ኣዝየ መስክኖ ብጣዕሚ ናንፈትወኩም ብጣዕሚ ነኽብረኩም ከምዚ ግዜ ስለዝሃብኩምና ናይ ሓቂ ብጣዕሚ ደመስክን ብስመይን ብስም ፍሬ ፕሮዳክሽንስ ኣመስክነኩም ናይ ሓቂ ብጣዕሚ ነገር ኣሎ ድምሃልኩምና ካልእ ግዜ ክንራኸብ ኢና እግዚአብሔር ብዝሃበና ዕድሉን ገና ክንካፈል ኢና ጎይታ ብርኽ የብልኩም አሜን አንተም ተባረክ እዚህ ድረስ ስለመጣ ህዝቡን ለማገልገል እግዚአብሔር ይባርክ በእውነት ጌታ ይባረክ ተኸታተልቲ መደብና ድማ ንዓኹምን ከመስግነኩም ደሊ ኩሉ ሰዓት ነቲ ንገብሮ መደባት ስለትከታተልዎ ንኻልኦትን ሼር ስለትገብርዎ ብሓቂ ነመስግነኩም ጽቡቕ ነግበረልና እግዚአብሔር አምላኽ ኣብ ዝመጽእ ዘሎ ሰው ምክሳዕ ዘራኽበና ድማ ብድሓን ቀንዩ ንብለኩም